If or even if። ኢፍ ክንብል ከለናን ኢቭን ኢፍ ኢልና ክንጅምር ከለናን ሓደ ድዩ ትርጉሙ። ካልእ ኢፍ ኦር ኣንለስ። ኢፍ ኤን ኣንለስ እንታይ ፍልዩ፣ ብኸመይ ክንጥቀመሉ? ካልእ እውን ኦልዶ፣ ኢቭን ዶ፣ ኢን ስፓይት ኦፍ ዝብሉ ሓረጋት ኣለዉ። ክልተ ሲምፕል ሰንተንስ ኣላጊብና ንውሕ ዝበለ ናይ ሌቨል 3 ዓይነት ሰንተንስ ተረኸብና ንኣብነት ንጥቀመሎም። እዚኦም ኣብ ምንታይ ይፈላለዩ? ኣብ ምንታይ እዮም ከዘጋግዩና ዘለዉ? ሸሞንተ ካብዚኣቶም ሎመዓልቲ ሓደ ብሓደ ካልኣይ ሻዕ ክንጋገዮም ከም ዘይንኽእል ጌርና ብንጹር መምስ ኣብነቶም ክንርኢ ኢና። ስለዚ ንኺድ። መጀመርያ ብሕቶ ክጅምር እየ። እዚኣ ኣላ ሓንቲ ሰንተንስ። If you want, you can go. If you want, you can go. ከምዚ ስክሪን ትሪኦ ኣለኹም። Unless you want ተኢላኻ እንታይ ይብል? If you want ተደሊኻ you can go. Unless you want፣ ሕጂ ኣንለስ ኢፍ ኖት ማለት ስለ ዝኾነ፣ ኢፍ ዘይኮነ ኢፍ ፕላስ ኖት ኔጌቲቭ ስለ ዝኾነ፣ እታ ካልኣይቲ ክፋል ወይ እታ ሜን ክሎዝ፣ ሜን ሰንተንስ you can go ዘላ ክትቅየር ኣለዋ። ሕጂ ክልቲአን ከም በኔ፣ if you want, you can go. Unless you want, you can't go. ኔጌቲቭ ትኸውን። እታ ሜን ክሎዝ፣ እታ you can go ዝነበረት ኔጌቲቭ ትኸውን። ስለዚ ከምዚ ዓይነት ሰንተንስ እዩ። ሓንቲ ካልኣይቲ ኣብነት ንርኣ ከም መእተዊ ክትኮነና፣ ድሓር ሓደ ብሓደ ክንርኢ ኢና። If it rains, we'll stop the game. If it rains, we'll stop the game. ሕጂ ፈላለዩ ከንበፍትና ኣለኹ። If it rains, we will stop the game. ኖርማል ክንበብ ከሎ ግን if it rains, we'll stop the game. We will ዘይኮነ we'll stop the game. We'll stop the game. ኦኬ፣ ኢቭን ኢፍ ተልና ኸ? If it rains, we will stop the game. ማይ ተወቂዑ ከነቋርጾ ኢና ጸወታ ኣለና። ኢቭን ኢፍ ተልና ኸ? ሓደ ድዩ ዋላ ፍልይ ኣለዎ? Even if it rains, we'll still stop the game. ሕጂ እዚአን ሓደ እየን፣ ከምተን ናይ ዓንተወይ ኣንጻር ኣይኮናን። ሓደ እየን፣ ግን እታ ኢቭን ኢፍ ትኮን ከላ ዝያዳ ኣጋንኖ ንባ ኣለና ማለት እዩ። ስለዚ ነዚታትና ንርኢ። ኣብዚ ቻነል እዚ ብዙሓት ተኸታተልቲ ኣለዉ፣ 95,000 ፎሎወርስ በጺሕና ኣለና። ካብዚኦም ግን እቶም ሳብስክራይበርስ፣ እቶም ተኸታተልቲ ዘይኦሞ ሳብስክራይብ ዝገበሩ 48.5 በጺሖም ኣለዉ። እቶም ናን ሳብስክራይበርስ 51.5 እዮም ስቲል ዘለዉ። ስለዚ ኩሉ ግዜ ትከታተሉ ተሊኹም እሞ ጠቓሚ ኮይኑ ተሰሚዕኩም ሳብስክራይብ ምግባር ሓግዙና። ንሕና ከዓ ዘለና ዓቕሚ ዝያዳ ክንሰርሕ ክንጽዕር ወይ ክንፍትን። ሕጂ ናብ ትምህርትና። Although, even though, unless, even if, no matter how, no matter what, no matter where, no matter when ዝብላ መላግቦታት ወይ ክልተ ሰንተንስ ኣላጊብና ልክዕ ከም ኔቲቭ ስፒከርስ ክንዛረብ ከለና ኢፌክቲቭሊ ክንጥቀመለን ሓደ ብሓደ ክንርእየና። Although, it means in spite of the fact that, in spite of the fact that፣ ዋላ እኳ ንብል ኣብ ትግርኛ፣ ዋላ እኳ ከምዚ ይኹን እምበር፣ ሕጂ ዋላ ኣብ ትግርኛ እዚኣ ክልተ ኣንጻር ዝኾነ ኣይደስ ክንተሓዝ ከለና ንጥቀመላ እያ። ኣብነት ንርአ። It connects two opposite ideas ንብል ኣለና። ኦፖዚት ኣይዲያስ። ሕጂ ዳይረክትሊ ኦፖዚት ኣይዲያስ ናብ ሓደ ይመጽእ ድዩ? ግን እቲ ሓደ ፖዚቲቭ ሰንስ ዘለዎ፣ እቲ ሓደ ኔጌቲቭ ሰንስ ዘለዎ ክኾኑ ከለዉ ናብ ሓደ ከነምጽኦም ኦልዶ ንጥቀም። Although it was raining፣ ሕጂ እታ ሰንተንስ ከይወዳእካና ብዛዕባ እዚኣ ንሕሰብ። Although it was raining፣ ዋላ እኳ ማይ ይወቅዕ እምበር ተልናስ፣ እቲ ዝቕጽል ክፋል ናይቲ ሰንተንስ ካብቲ ናቹራል ትጽቢት ወጻኢ ይኸውን ኣሎ ማለት እዩ። ኦኬ? ማይ ወቂዑ፣ ስለዚ ተሪፍና። ማይ ወቂዑ፣ ጸወታ ኣቋሪጽና ኢና ንብል ኖርማሊ። ዋላ እኳ ማይ ይውቃዕ እምበር ተልና፣ ጸወታና ግን ኣየቋረጽናን፣ ካብ ስራሕና ግን ኣይቦኸርናን ዝብል ኣንጻር ካብቲ ትጽቢት ወጻኢ ዝኾነ ሪዛልት የርእየና ማለት እዩ። ሕጂ although it was raining, we played football. ኖርማሊ ማይ ወቅዕ ስለ ዝነበረ ጸወታ ኣቋሪጽና ወይ ተጻወትና ኢና ትጽበ። ግን ዋላ ማይ ውቃዕ ተልና ግን ስቲል እቲ ክቋረጽ ዝኽእል ነበረ እውን ወይ ክቋረጽ ኢልካ ትጽበ እውን ኣይተቋረጸን። ስለዚ እዚ እዩ እቲ ኮንትራስት ንብሎ ዘለና። ኦኬ? ማይ ተወቂዑ ጸወታ ተቋርጽ ትጽበ፣ ግን ኣንጻር እቲ ትጽቢት እንድሕር ደየቋረጽካ፣ we use although. Although it was raining, we played football. Although she was tired ተልና፣ although she was tired, she finished her homework. ዋላ ደኺማት እምበር ግን ዕዮ ገዝኣ ከይወደት ክድቅስ ኣይደለየትን። ወዲኣቶ ዋላ እንዳደኸመት። ስለዚ ክልተ ኮንትራስት ኣይድያ ዘለዎ ክተሓዝ ከሎ ከም መላግቦ ንጥቀመሉ። ኩሉ ግዜ ነቲ ሰንተንስ ብኦልዶ ንጅምሮ ማለት ኣይኮነን። ንኣብነት I went to work although I felt sick. I went to work although I felt sick. ስራሕ ከይደ ዋላ እኳ ሕማቕ ስምዓ እንተነበረ፣ ሕማቕ ሰሚዕናስ ኣይተረፍኩን ማለት። ስለዚ ሕማቕ ሰሚዕካ ክትተርፍ እዩ ኤክስፔክቴሽን። ካብ ትፅቢት ውፃእ ግን ዋላ ተፀሊእካ ከሎ ተኸይድካ I went to work although I was not feeling well ክንብል ንኽእል ማለት እዩ። እዚኣ ሓንቲ ናይ although ኮይና፣ እቲ ስትራክቸር ኖርማሊ although ኢልና ሳብጀክት። Although ተልና ኩሉ ሻዕ ካብተን ካልኦት ከምኣ ዝመስላ ድፈልያ፣ although ኢልና ክንጅምር ከለና ድሕሪኣ ንፅበያ ሙሉእ ሰንተንስ። Although she was feeling sick, although it was raining, it was raining ሙሉእ ሰንተንስ። እታ although ተውፂናያስ ሙሉእ ሰንተንስ ዝኸውን። እዚ ኩሉ ግዜ ምስ although ለጊቡ ዝመፃና ሙሉእ ሳብጀክት ቨርብ ዘለዎ ስትራክቸር እዩ። ኮሞን ሚስቴክስ፣ ብዙሕ ግዜ ንገብሮ ጌጋ እዚኣ ዝተኣሰር። Although it was cold, but we went outside. Do you feel the mistake? Although it was cold, but we went outside. ሕጂ እዚኣ እታ ብዙሕ ግዜ ብዙሕ ሰብ ዝገብራ ጌጋ ግን ክትህሉ ዘይነበራ እታ but ትብል እያ። ምክንያቱ although already ነቲ ብባት ዝግለጽ ትርጉም ገሊጽዎ እዩ። ኦኬ? But ክንብል ኮይና እታ although ክትህሉ የብላን። Although ተልና እታ but ክትህሉ የብላን። ስለዚ although it was cold, we went outside. ዋላ እኳ ቁሪ እምበር ከድና እምበር ግን ምባል ኣየድልየናን እዩ እንደገና። ስለዚ but is very wrong here. Next, even though. Even though also means although. እዚኣ እውን ከምኡ እያ ትርጉማ፣ ትሕፍል የብላን። But it gives stronger emphasis. ካብ although ክንብል ግን even though ከና ቁሩብ ዝያዳ ኤምፋሲስ ኣለዋ። ብኣብነት ንርኣያ። Even though he studied hard, he failed the test. Although he studied, he failed ክንብል ንኽእል ኢና። Even though he studied hard, he failed the test. ቁሩብ ኣትር ከነብሎ ክንደለና ኣክንዲ although even though ንጥቀም። Even though they are rich, they live simply. ሕጂ ነቲ ትብሎ ኣለኻ ኮንትራስት ቁሩብ ኣዕብይ ኣቢልካ ኣጋናኒካ ተቕርቦ ኣለኻ ወይ more stress ትገብሮ ኣለኻ ኣክንዲ although even though ትጥቀም ትኽእል። Let's compare this now. Although it rained, we went out. Even though it rained heavily, we still went out. Even though makes the contrast clearly stronger in this case. Although it rained, we went out. Simple ዝኾነ ሓሳብ ወይ መልእኽቲ መስል። ዋላ እንዳወዓስ ከድና፣ ዝተጋነነ ነገር የብሉን። Even though ክጥቀም ከሎ ግን even though it rained heavily, we still went out. Still ከማን ባዕሉ ኣጋንኖ እዩ። ዋላ ከምኡ ኮይኑ እውን ኣይተረፍናን ንምባል። ስለዚ that's the difference between although and even though. Otherwise they have the same kind of meaning. Next, unless. Unless ከዓ ካልእ ምስ if ስለ ትመሳሰል ወይ ምስ if ተታሒዛ ስለ ትመሃር ብዙሕ ሰብ ጌጋ ዝጥቀመላ እዩ። Unless means not if, it means if not. ስለዚ if plus not ዝኾነ ትርጉም ሒዛ ተልያስ ካብ if ክትፍለ ግድነት እዩ። እዚአን ንርኣየን። If he works, he will pass. If he works, he will pass. Unless he works, he will pass ኣይንብልን ኣብዚኣ። If he works እንተሰሪሑ ክሓልፍ እዩ። Unless he works, unless ግን if plus not እያ። ብትግርኛስ እንተዘይ ትኾን ኣላ። If እንታ ትኮን ከላ እቲኣ ግን እንተዘይ። ሕጂ unless he works, he will pass ገዲፍና he will fail ክንብል ኢና ማለት እዩ። ስለዚ unless is the negative form of if. እዚኣ ክሊር እያ መስለኒ፣ ብዙሕ ዲስካሽን ዘድልያ ኣይኮነትን። ሓደ ክልተ ኣብነት ንርኣይ። You won't pass the exam unless you study. You won't pass the exam unless you study. ፈተና ኣይትሓልፎን ኢኻ እንተዘየጽኒዕካ። ተጽኒዕካ ግን ትሓልፎ ኢኻ። ስለዚ ካልእ ስትራክቸራሊ ክንቀይረን ከም ንኽእል፣ ኣክንዲ you won't pass the exam ኢልና ንጅምር፣ በታ ትቕጽል unless you study ኢልና ክንጅምር ኢና። Unless you study, you will not pass the exam. ወይ ከዓ you will not pass the exam unless you study. The only difference is unless you study ኢልና ተጀሚርና በታ helping verb፣ በታ subordinate clause፣ በታ main clause ዘይኮነ ተጀሚርና ብኮማ ንፈልያ። Let's see. I won't go unless you come with me. I will not go unless you come with me. ምሳይ ተዘይመጺኻ ኣነ እውን ኣይከይድን እየ። Let's compare now. ሰለስተ ሰንተንስ ከነወዳድር ኢና ኣብዚኣ። If you hurry, you will catch the bus. If you hurry, you will catch the bus. If you don't hurry, yes, you will miss the bus ወይ ከዓ you will not catch the bus. ሕጂ it comes tricky here. Unless you hurry ተልና yes, you will miss the bus. ምክንያቱ unless you hurry ምስታ if you don't፣ if plus don't እዩ unless ዝገብር። ስለዚ ልክዕ ከምታ ካልኣይቲ እያ። ተቐዳመይቲ ትፍለያ። If you hurry ተቐልጢፍካ ተርክባ ኢኻ። If you don't hurry ተዘይቀልጢፍካ ኣይተርክባን ኢኻ፣ ወይ ከዓ unless you hurry፣ unless እውን if not ማለት ስለ ዝኾነ the same መልሲ ኣለዋ ማለት እዩ። Even if ካብዚአን ብምንታይ ይፍለ? Even if means whether something happens or not. ይኹን ኣይኹን፣ ከምዚ ዲተርሚኔሽን የርእየና። ይጸገም ኣይጸገም፣ ግዜ ርከብ ኣይርከብ፣ ግድነት ክገብሮ እየ ንብሎ ነገር ከዓ even if ቁሩብ ዝተጋነ እዩ። ሕጂ the result does not change። ዘጋጥም የጋጥም፣ ክገብሮ ዝብልኮስ ክገብሮ እየ ዓይነት ክንብል ከለና ማለት እዩ። ሓንቲ ኣብነት ርኢና፣ I'll help you even if I'm busy. I will help you even if I'm busy. ሕጂ normally if I'm busy, I will not come. If I'm not busy, I will come. ግዜ ተረኺባ ክመጽእ እየ። ቢዚ ተኾይነ ግን ሶሪ ኣይመጽእን እየ። ግን ዋላ ቢዚ እንተኾንኩ ክመጽእ እየ። ዝገብሮ ገይረ ክመጽእ እየ። ዝገደፍ ገዲፈ ክመጽእ እየ። እዚ ዓይነት መልእኽቲ ምከልና ኣክንዲ if, even if ንጥቀም። Even if it rains tomorrow, we'll have the picnic. ጽባሕ ንዝሮት ንወጽእ ኢና መደብ ተገይሮም። ማይ ተወቃኸ። ዋላ ማይ ይውቃዕ። ብዝኾነ ይኹን ነገር ጽባሕ ኣይንዕንቀፍን ኢና። እቲ ሪዛልትስ ኣይቅየርን እዩ። ዓንቃፊ ነገር ይምጻእ፣ ገለ ምጻእ፣ ዝሰገርና ሰጊርና ክንገብሮ ኢና። ከተጋን ከለኻ፣ even if it rains tomorrow, we'll have the picnic. ስለዚ even if ከዓ ምስ even ኮይና ግን a bit exaggerate እያ። ስለዚ እዘን ሓረጋት ዝበልክወን ሸሞንተ ጠቒሰ ነይረ፣ ፍርቀን almost cover ጌርና ኢና። ኣብታ ትቕጽል ቪድዮ ከዓ እተን ፍርቀን ሒዘ ክመጽእ እየ። I hope this is useful. ስጋዕ ሕጂ እንድሕር ተኸታቲልኩምኒ ጠቓሚ ነይሩ ማለት እዩ። ጠቓሚ ኮይኑ ተሰሚዕኩም ከዓ ሼር፣ ላይክ ምግባር ኣይትረስዑ። Thank you.